ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኪኖ ደቂ ኣንስትዮ ኣሕዋትና ምዕማፅ ሓሊፉስ ኣብ ደቂ ተባዕትዮ ዓመፅ እንዳተኻየደ። እሞ ኣወዳት ተዓሚፆም ኣለዉ። ኣወዳት ተዓሚፆም፣ ኣዋልድ ተዓሚፆም። ብቁፅሪ ክሳብ 108 ዝበፅሑ ኤርትራውያን ንኤርትራ ክነረክበኩም ኢና ተባሂሎም። ብዙሕ እዚኣቶም ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማንያትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ሕና ዲኹም? ጥዕና፣ ስራሕ፣ ቤተሰብ፣ ኩሉ ቦትኡ ድዩ? ተመስገን፣ ተመስገን ሱ ይሰኣን። ብምቕፃል ናብ ሎማዓንቲ ቪድዮና ከም ዝተለመደ ኣብዚ ማሕበራዊ ሚድያ ሓደሽቲ ዘሎ ነገራት ብሓደ ኮይና ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ንቻነል እዚ ሓደሽቲ ኮንኩም ሰባት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕፃል ነዛ ቪድዮ እዚኣ ድማ ናብ ብዙሓት ሰባት ምንታን ክትበፅሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተኩም እየ። ክሳብ መወዳእታ ቪድዮና ምሳይኩም ትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። እንታይ ኢሉና ኣለዉ እዚ? ከምዚኣ ዘጋጠመቶ ኣሎ ዶ? እሺ። ድቃስ መፂኒ። ድቃስ መፂኪ? እሞ ድቅስ እንተ ፀገም ኣሎ። ኣነ ዜን ሽወያ ሆምወርክ ኣላትኒ፣ ጣዕቢለ ድቅስ እየ። ኣነ ተፀበየኪ። እሺ፣ ጠዋል። ውይ፣ ተሕርንኸ ኸዓ። ኣታ ምስኣ ደመን ክድቅስ። እብለኻ። ዋይ፣ ዋይ። Oh my God, bro. ኣምላኽ ኣቦይ፣ በዓል ዲካ ነገርካኒ። ዝሓወይ፣ እዛ ስልኪ ዓፂኻ ብሎክ ግበራ ዝሓፍትና። ማለት ቅድሚ ናብ ካልእ ነገር ምሕሳብካ፣ ቅድሚ መፃኢ ነገር ምሕሳብካ፣ ፈጣሪ ፅቡቕ ምልክታት ተርእይካ ኣሎ። መፃኢ ህይወትካ ከመይ እዮም ዝኾኑ፣ እዛ ጓል እዚኣ ተተመርዒኻ። ስለዚ ውሳነ። ጀላዕ፣ ጨጋዕ፣ ጨምባዕ፣ ነቓዕ፣ ጋህፃፅ፣ ጋህሟም፣ ነግናግ፣ ገንጋን። ሰላምታ ኣይረሳዕኩን ኣሕዋት፣ ምሳኹም ዘለኹ ሓውኹም ዳንኤለ። ከመይ ትቕንዩ፣ ከመይ ትውዕሉ? ገለ ኢሎም ሰላም ዝብሉ ሲ ድላዩ ምስ በሉስ ሰላምታ ኣይረሳዕኹን፣ ምሳኹም ዘለኹ ሓውኹም፣ ሰላምታ ኣይረሳዕኹም፣ ምሳኹም ዘለኹ ሓፍትኹም። ሃሎ፣ ወዲእካ እኮ ተዛሪብካ። መጀመርያ ባህልና ክርስዕ የብሉን። ሰላምታ እዩ ድቕድም። ሰላም፣ ከመይ ውዒልኩም? ደሓን ዶ ውዒልኩም? ገለ መለ ገለ ኢልካ፣ ክቡራት ተዓዘብቲ ኢልካ ናብ ጉዳይካ ትኣቱ እምበር፣ ድበልካ ኢልካ ፅሪፍ ውዒልካስ ሰላምታ ኣይረሳዕኹም፣ ምሳኹም ዘለኹ ሓውኹም ዳንኤል። ብዝኾነ ተመሊስና መፂና ኣለና ናብ ቲክቶክ ድሕሪ ክንደይ። ኣሕዋት፣ እዚ ቪድዮ ዝረናዮ እዩ። ዝሓውና መምህር እንድዩ ክኾን ደልዩ፣ ክምህረና ደልዩ፣ ግን መምህር ባዕሉ መጀመርያ ተማሂሩ እዩ ክምህረና ዘለዎ ዶ? ሕዚ ሓውና ሲ ንስኻ ብፀርፊ ጀሚርካ ኢኻ ኣቲኻ እዚ ቪድዮ። እስካባኻ ዘይተማሃርና እስካብ መን? ባዕልኻ ሰላም ኢልካ ጅምር ነይርካ። ብምቕፃል ሓቁ እዩ። ሓደ ሓደ ሰባት ኣለኹም ብፀርፊ ዘክተቡልና መጀመርያ። ሕደኩ። ሰላማት ኣሕዋት፣ ኣጋጣሚ ኣብ ጀርመን ብቐዳማይ ብጣዕሚ ሕማቕ ነገር ኣጋጢሙ። እሱ ኸዓ እንታይ መሲልኩም? ሓደ ወዲ ስኒ ንሓንቲ ጓል፣ ሓደ ሱዳናዊ ማለት እዩ፣ ንሓንቲ ኢራናዊት ኣጋጣሚ በዚ ደፊኡ ናብዚ የእትይዋ ማለት እዩ። ሕጂ ኩሉ ግዜ ካብዚ ብጫ ትርእይዎ ዘለኹም ካብዚ ክትሓልፉ የብልኩም። ድሓር ከዓ ከምዚ ኢልኩም ከዓ ሄድፎን እቲኹም ከምዚ ኢልኩም ኣብዚ ኣይትጠቀሙ። ኩሉ ግዜ ሄድፎን ወይ ድማ ድምፂ ደርፊ ገለገለ ዝኾነ ነገር ክሰምዑ ከለኹም በጃኹም ኣብዚ ተፀግዑ ኣሕዋት። ምክንያቱ እዚ ብጣዕሚ ብጣዕሚ ሓደገኛ እዩ። ኣብቲ ኮንካ ብዙሕ ነገር ክትገብር ማለት እዩ። ስለዚ ያ ተጠንቀቑ ኣሕዋት፣ ብጣዕሚ ሕማቕ ነገር እዩ። እቲ ወዲ እውን ነታ ጓል፣ ከምዚ ሰኽራም እዩ ነይሩ፣ ሰኺሩ እዩ ነይሩ። ግን ነታ ጓል ኣይፈልጣን እዩ። ጓል 18 ዓመት እያ፣ ኣይፈልጣን እዩ ወላ ሓንቲ። ግን ሒዝዋ፣ ምሻለኩም ምሳይ ሒዘኪ ክመውት እየ ገለገለ ኢሉስ ሒዝዋ ሞይቱ ማለት እዩ። ሕጂ ወላዲ ይፈልጡኻ፣ ሓሳዳት ሰባት ኣለዉ እሎ። ሕጂ ጥንቅቕ ንበል ኣሕዋት፣ በጃኹም ተኽኢልኩም ካብዚኣ ትርእይዋ ዘለኹም ላይን ኣይትሕለፉ። እዚኣ ላይን ንኸምኡ ኢላ እያ ተሰሪሓ፣ ካብዚኣ ኣይትሕለፉ። ድሓር ከዓ እዚ ከዓ ኩሉ ከዓ ብኤሌክትሪክ እዩ። ኤሌክትሪክ ብጣዕሚ ብዙሕ ኤሌክትሪክ ዋልት፣ ብጣዕሚ ዋልት ስለ ዘለዎ፣ እቲአን ናይ ጎደና ኩሉ ግዜ ኤሌክትሪክ ገና ኣብ ላዕሊ እዩ። ናይዚአን ግን ኤሌክትሪክ ገና ኣብ ታሕቲ ስለ ዝኾነ በጃኹም ተጠንቀቑ ኣሕዋት፣ በጃኹም ተጠንቀቑ። ካብዚ ኣይትሕለፉ። ድሓር ከዓ ኣብ ዝኾንኩም ከዓ ሙዚቃ፣ ወላ ኣብ ዝኾንኩም ሙዚቃ ኣይትስምዑ። ክሰምዑ ተኾንኩም ኩሉ ግዜ ኣብዚ መንደቕ ተፀጊዕኩም፣ ካብዚ ወላ ሓደ ሰብ ዝደፍኣኩም የለ፣ ዝስሕበኩም የለ። ከምዚ ኢልኩም ወይ ድማ ኣብ ኮፍ ኢልኩም ከዓ ሳይ ግበሩ ኣሕዋት። ያ፣ እዚኣ ትመስል ነይራ ናይ ሎማዓንቲ ቪድዮ። የቐንየለይ። እሺ ኣሕዋት፣ እዚ ቪድዮ ከም ዝረናዮ እዩ፣ ማለት ጠቃሚ ቪድዮ እዩ። ማለት ኣብኡ ንዝነብሩ ትፈልጥዎም ዓርክትኩም ተሃልዮም ወይ ኣሕዋትኩም ገለ ተሃልዮም እዚ ቪድዮ ስደድሎም፣ ምክንያቱ ጥንቃቐ ምእንታን ገበሩ። ቪድዮታት ናይ ፓንች ዝተባህለ ህበይ ካብ መካነ ናይ እንስሳታት ናይ ጃፓን ዝተቐድሐ ንብዙሓት ሰብ ተንኪፉ ኣሎ። ዝትሪእዎ ዘለኹም ህበይ ካብ ኣዲኡ ዝተነጸለ፣ በዲኡ ዝተገፍዐ፣ ብኸምኡ፣ ህባይ ኣብቲ ናይ እንስሳ መካነ ዘለዉ ዝተነጸለ ህበይ ብሓንቲ ባምቡላ ክዘናጋዕን ንዓኣ ሓቒፉ ክጸናናዕን ክትሪኦ እንከለኻ እቲ ቪድዮ ብሓቂ ተንካፊ እዩ። ብዝኾነ ብዙሕ ሰብ ብዛዕባኡ ይዛረብ ኣሎ። ክትሪኦ እንከለኻ እውን ተንካፊ እዩ። ክነዕብዮ ባዕልና ክንወስዶ ዝብሉ ሰባት እውን ብዙሓት ኣለዉ ማለት እዩ። ካብ ከምኡ ዓይነት ፍጡራት ተነጺሉ ብከምኡ ብባምቡላ ብሰብ ዝተሰርሐ ክዘናጋዕ ክትሪኦ እንከለኻ፣ ክጸናናዕ ክትሪኦ እንከለኻ ከም ሰብ እውን ተንካፊ እዩ። ከም ሓበሻ ኮንካ ክትሪኦ እንከለኻ ግን ማለት ህይወት ሰብ ከመይ ይጠፍእ፣ ብስደት ብኩናት ንሕልፎ ዘለና መከራ፣ ህዝብና ዝረኸቦ ዘሎ ሽግር፣ ሰብ እንታይ የጋጥም ኣሎ ንሪኦ ኣለና። ያ ሰብ እንታይ ይነብር። ንብዙሕ ሰብ ዘደንገጾ ግን እንታይ እዩ? ህበይ ኮሎስ ማዕረቶም ህበይ ክነብር እንዳተገበአስ ይሳቆ ኣሎ እዮም ዝብሉ ዘለዉ። በዚ ኣጋጣሚ እዚ ቪድዮ ዝሰርሖ ዘለኹ ክቡራት ተዓዘብቲ፣ ሰብ ከለና ከም ናህና ናብራ ሰብ ዘይነብሩ ብዙሕ ሽግርን መከራን ዘለዉ ኣሕዋት ኣለዉና። ንዕኦም ኣይንረስዕ። ኣብ ግብፂ እውን ኣሕዋትና ይሳቀዩ ኣለዉ። ንዕኦም ኣይንረስዕ። ኣብ ዝተፈላለየ ቦታ ዘለዉ ሰብ እንከለዉ ማዕረ ሰብ ዘይነብሩ ኣሕዋት ኣለዉና እሞ ኣብ ጸሎትና ኣይንረስዓዮም ክብል ይደሊ። ላይክ ኣይትረስዑ። ኣየሳእነና። እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ ማለት ናይዛ ህበይ ቪድዮ ዘይረእኹም ሰባት ኣለኹም ኢለ ይሓስብ። ብምቕጻል ብጣዕሚ ዘሕዝነካ እዚ ህበይ ማለት ኣሳቂሞ ሙሉእ ኣብኡ ነበሩ ህበይ ናብዚ ሓደ ተኸይዱ ንዑ ይወቕዖ፣ ናብዚ ሓደ ተኸይዱ ይደፍኦ፣ ገለ መለ እንታይ እዩ ገይርዎም እንድዒ። ዘይረእኹም ሰባት ኣሊኹም እዚ ቪድዮ ከሪእኩም። ስማዕ። ንእሽተይ ህበይ ትሪእዎ ኣለኹም፣ ካብኡ ግን ስቓይ ስቓይ በቃ። እሺ ኣሕዋት፣ እዚ ቪድዮ ዝረእኹሞ ኢኹም። ከምዚ ገይሮም እዮም ዘሳቅይዎ ኣለዉ። ሙሉእ ዓለም ተናዲዱ በቃ ኣውፅእዎ፣ ኣውፅእዎ እዩ በቃ። ኣውፅእዎ ካብ ዘሎ ዋላ ባዕልና ነዕብዮ ይብሎ ኩሉ ሰብ። ኣነ እንታይ እዩ ዘሕስበኒ ኣሎ? እዚ ህበይ ምስ ዓበየ፣ ምስ ዓበየ እዩ ዘሕስበኒ ኣሎ። በቃ ምስ ዓበየ ናብዚ ቦታ ወሲዶም የእትውዎ፣ ነዞም ኣብኡ ዘሳቅዮም ነበረ። ሰብኣይ ኣብ ሓደ እንዳ ባስ ስቴሽን ዝርከብ ሽቓቕ ኣጽራዪ ኮይኑ ንኽሰርሕ ናይ ስራሕ ዝርርብ ስለ ዝነበሮ ናብቲ ቦታ ይኸይድ እሞ እቲ ማናጀር ድማ እንካ በዛ ወረቐት ኣንብቦ፣ ተተሰማሚዕካ ድማ ኣብቲ ታሕቲ ፈርመሉ ብምባል ናይ ውዕል ወረቐት ሂቦ። እቲ ሰብኣይ ድማ ይቕሬታ ግበረለይ፣ ኣነ ክጽሕፍን ከንብብን ኣይክእልን እየ ብምባል መልሲ ሂቦ እሞ እቲ ሰብኣይ ከዓ ኦኬ፣ ክትጽሕፍን ክተንብብን ዘይትኽእል ተኾይንካ ኣብዚ ስራሕ ክትሰርሕ ስለ ዘይትኽእል ኣትሊስት ግን ጥራሕ ኢድካ ካብ ትኸይድሲ እዘን ባናና ተማላኣየን ብምባል ከምዚአን ዕሹጋት ዝነበራ ባናና ነቲ ሰብኣይ ይቦ ማለት እዩ። ብድሕሪ እቲ ሰብኣይ ብሕፍረት ኣዝዩ ብሕርቃንን ኣብቲ ጥቓ ናይቲ ባስ ስቴሽን ዝርከብ ፓርክ ኮፍ ኢሉ ንደቀይን ሰበይተይን እንታይ እየ ክብሎም ኣዝዩ እንዳተባሳጨወ እንከሎ እቶም ናብቲ ባስ ስቴሽን ዝሓልፉ ዝነበሩ እኩባት ሰባት ድማ ባናና ዝሸይጥ ዘሎ መሲልዎም በብሓደ ክገዝእሉ ጀመሩ። እቲ ሰብኣይ ዘይሓሰቦ ስራሕ ስለ ዝተፈጠረሉ ብጣዕሚ ገረሞ እሞ ውሕድ ዝበለ መኽሰብ ሰራሕ እሞ እዚ እባ ስራሕ ክኸውን ይኽእል እዩ ብምባል ድማ ንጽባሒቱ ካልኦት ዝተፈላለዩ ፍሩታታት ሒዙ ንእሽተይ ምንጻፍ ኣንጺፉ ኣብኡ ክሸይጥ ጀመረ። ብብዝሒ ብኡ ሰባት ስለ ዝሓልፉ ድማ ክዕድግሉ ጀመሩ። እታ ምንጻፍ ዝነበረት ናብ ጣውላ፣ ካብ ጣውላ ናብ ዓረብያ፣ ካብ ዓረብያ ከምዚ ጠጠው ኢሎም ዝሰርሕሉ ዘለዉ ስራጋላታት እንዳግበረ ከማዕብላ ጀመረ። ኣብ መወዳእታ ድማ ናይ ሚልዮንስ ኦፍ ዶላር ቢዝነስ ኮነሉ። ድሕሪ ዝተወሰነ ግዜ ኣብቲ ናቱ ቢዝነስ ኢንቨስት ክገብሩ ዝደልዩ ብዙሓት ከምኡ ዓይነት ሚልዮነራት ሰብ ቢዝነስስ መፂኦም ኣጋጣሚ ኣብቲ ናይ ውዕል ቦታ ይርከብ ወይ ድማ ኣብቲ ናይ ኢቨንት ቦታ ይርከብ እሞ ብድሕሪኡ ኣብዚ ናትካ ስራሕ ሸር ክንኣቱ ወይ ድማ ምሳኻ ኣብዚ ቢዝነስ ክንኣቱ ተሰማሚዕና ስለ ዘለና እንካ እዛ ወረቐት እዚኣ እሞ ኣንብቦ እንደገና ከዓ ፈርም ኢሎም እታ ወረቐት የቐብሉ። ይቕሬታ ግበረለይ፣ ኣነ ክጽሕፍን ከንብብን ኣይክእልን ኢሉ ሰብኣይ ድማ መለሰሉ። ኣብቲ ክፍሊ ዝነበረ ድምፂ ብሓንሳብ ጸጥ በለ። ከይጸሓፍካን ከየንበብካን ኣብዚ ደረጃ እዚ ዝበጻሕካስ ክተንብብን ክትጽሕፍን እንተትኽእልሲ ኣበይ ደረጃ ኮን ምሃለኻ ብምባል ድማ ተገሪሙ ሓተቶ። እቲ ሰብኣይ ከዓ ምግማት ኣየድልየካን እዩ፣ ዝጽሕፍን ዘንብብን ሰብ እንተዝኸውን ነይረ ኣብቲ እንዳ ባስ ስቴሽን ዘሎ ሽቓቕ ኣብኡ የጽሪ ምሃለኹ ነይረ ብምባል ድማ መልሲ መለሰሉ። ሶ ሓደ ሓደ ግዜ ከምዚ ምእጋድ ዝመስል ግን መንገዲ ወይ ድማ ኣንፈት ኣሎ ማለት እዩ። ሪጀክሽን ዝመስል ግን ድማ ዳይሬክሽን እግዚኣብሔር ይበካ እዩ ማለት እዩ። ሶ ሎማዓንቲ ኣብ ቲክቶክ ዘወር እንዳበልኩ ከለኹ ኣጋጣሚ ነዛ ታሪክ ስለ ዝሰማዕኳ ንዓይ ብጣዕሚ ኢንስፓየር ስለ ዝገበረትኒ ክትዓቢ ተደሊኻ እግዚኣብሔር ናትካ ማዕጾ ተኸፊቶስ ነዋን ክዓጽዎ ከም ዘይክእል ስለ ዝተረዳእኹ ንገለገለ ሰባት ከኣ እዚኣ ዓይነት ዕላል ክተነቓቕሓኩም ስለ ትኽእል ኢለ ዝሓሰብኩ እየ ሰሪሐ እያ ማለት እዩ። ሰላምኩም ይብዛሕ። እሺ ኣሕዋት፣ ዝገርም ታሪክ ሰሚዕና። ማለት ዝኾነ ነገር ሕማቕ ገጥመና ከሎ ህይወትና ሲ ተስፋ ዘይምቑራፅ ወይ ድማ ዘይምንዳድ። ምክንያቱ ወይ ዝኾነ ነገር ክምህረና እዩ መፂኡ እዚ ነገር፣ ወይ ንፅቡቕና እዩ ተፈጢሩ ኢልና ምሕሳብ ከም ዘለና እዩ ዘርኢ። እሺ ኣሕዋት፣ እስካብ ምቕፃል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዚ ንጀምር። ኣብዚ ሰዓት እዚ እንታይ የጋጥም ኣሎ ደይሰምዐን ደይረኣየን የለን። ኣብ ልዕሊ ኤርትራውያን ኣሕዋትና ኣብ ግብፂ ድቕመጥ ዘለዎ ማለት እዩ። ብዝኾነ ኮይኑ ኣብ ግብፂ ዘለኹም ኤርትራውያን ኣሕዋትና ክሳብቲ ድኾነ ነገር ድኸውን ፕሊስ ንነብስኹም ባዕልኹም ፕሮቴክት ግበርዋ፣ ንነብስኹም ባዕልኹም ኣይሶሌት ግበርዋ፣ ደገ ደገ ኣይትበሉ ሓደራኹም። ከም ተወሳኺ ኸዓ መልእኽተይ ንኤምባሲ ኤርትራ ማለት እዩ። ንዜጋኹም ክትጣበቑ ደይትኽእሉ እንድሕር ኮይንኩም፣ ኪኖ ደቂ ኣንስትዮ ኣሕዋትና ምዕማፅ ሓሊፉስ ኣብ ደቂ ተባዕትዮ ዓመፅ እንዳተኻየደ፣ ጀኖሳይድ እንዳተኻየደ እንዳሰማዕኹም እንዳረኣኹም ከመይ ገይሩ እዩ ሕልናኹም ገይሩልኩም ትም ኢልኩም ክትዕዘቡ? ሱዳን እንኳን ነንዶ ወረቐት ይሃልዎም ኣይሃልዎም ሲ ኣብ ልዕሊ ዜግኦም ሕማቕ ነገር የጋጥም ከም ዘሎ ፈሊጦም ሲ ሊስት ወፂኦም ይዛረቡ፣ ንዜግኦም ይጣበቑ ኣለዉ። ስለዚ ፕሊስ እቲ ስራሕ እሱ ብግቡእ ትሰርሕዎ እንድሕር ኮይንኩም ስርሕዎ። ኣሕዋትና ይዕመፁን ይግረፉን ጀኖሳይድ የጋጥሞም ኣሎ። ፕሊስ ንዜጋኹም ተጣበቑ። You guys are there for a reason። ብምኽንያቶም ኣብኡ ዘለኹም ንዜጋኹም ክትጣበቑ ዘይትኽእሉ እንድሕር ኮይንኩም፣ እቲ ስራሕ እሱ ብግቡእ ክትሰርሕዎ ዘይትኽእሉ እንድሕር ኮይንኩም፣ quit the fucking job። ወረቐት ኣለዎ የብሉን ገለ ይኣኖ ደም እዚኦም ኤርትራውያን ምዃኖም ኣብቲ ፌስቲቫል ክኸውን ከሎ፣ ኣብቲ ናይ 24 ግንቦት ገለ ክኸውን ከሎ በቃ ከም ተኣሽሞም ጌርኩም ትሓስብዎ። ሕጂ ብዛ ሕማቕ እዋኖም ከ ኢድኩም ተንሳሕቡ ማለት እዩ። ስለዚ ፕሊስ እቲ ስራሕ እሱ ብግቡእ ስርሕዎ። ደይሰርሖ እንድሕር ኮይንኩም quit the fucking job፣ ካልእ መፂኡ ሪፕሌስ ገይሩ ክሰርሖ። እቲ ዝኸፍአ ነገር ከ እንታይ ኮይኑ ዘሎ? ኣወዳትና 13 ኣወዳት ዝተዓመፁ ኣለዉ ኣብ እስር ቤት፣ ኣዋልድ ከ ከምኡ ማለት እዩ። ኣብዚ መፂኦም ከይዛረቡ እዋ ኣወዳት ተዓሚፆም ኣለዉ፣ ኣወዳት ተዓሚፆም፣ ኣዋልድ ተዓሚፆም። ከምዚ ኢልካ ውፅእ ኢልካ ባና ከተምፅእ እንድሕር ኬድካ ቁሉብ የብሉኻ። ሓንቲ ኣደ ክልተ ደቃ ገዲፋቶም ተኣሲራ፣ እቶም ቆልዑት ሞይቶም ኣለዉ። ኣብዚ ንዓና ንውሕስነትና ገለገለ ዘይንዛረበሉ ኣብዚ ስለ ዘለኹ ኣነ መንግስቲ ቁሩብ ስለ ዝሕግዘና ዝነበረ፣ ሕጂ ግን እቲ መንግስቲ ስለ ዝሃድነና ዘሎ ኩሉ ሃድነና ኣሎ ማለት እዩ። ወላ በዓል ራብሻ ኖርማል ደይበልክዮ ናይ ዋጋ ናይታ ምሽዋርክ ዘይኮነሲ ዝያዳ ይብለኪ። እሊ ኢሉ ሽዑ እንዳ ፖሊስ ከብፅሐኪ ይብለካ፣ ይህድደካ ማለት እዩ። ክንደይ ክንደይ ኣብ እስር ቤት ከዓ ላማ ኣብ ኣፎም ምስቶም ንሕና ወላ ሓንቲ ገበን ዘይብልናሲ ምስቶም ናይ ሕልፈትን ምስቶም ናይ ሓሽሽን እዮም ዝኣስሩ ካብቲ ውሽጢ። ንሶም ከዓ ኣብ ኣፎም ላማ ኣለዎም። ገለ ነገር ተጌርካ ኣብኡ እንድዒ ኣብ ኣፎም ላማ ሕዙ፣ ትሕቲ መልሓሶም ላማ ሒዞም እዮም ዝንቀሳቐሱ እቶም ግብፃውያን። ከምኡ ሽግር ኣለዎም። እንድዒ እንታይ ኮይኖም ከምኡ እዮም እቶም ዓዲ ሰይጣውንቲ እዮም። ሕጂ ሲ ንዓናስ ብሓቂ ማለት እዩ ገንዘብ ሓገዝ ኣይኮነን ንደሊ ዘለና። ንሓን ፅዒሩ በላዒ ዝደሎ በቃ ድምፂ በቃ እንድሕር ኩሉ ዘይከኣል ኮይኑስ ወላ ናብ ካልኣይ ሃገር ከሰጋግሩና ወይ ከዓ ኣብዛ ዘለናዮ ከዓ ብሰላም በቃ ከም ስደተኛ ክንነብር። ኣብ መንገዲ ጡብና ይሕዙና፣ ማዕኩርና ይሕዙና፣ ክብረት ዝበሃል የብልናን ሞኒ። ንሕና ኣወዳት ኣሕዋትካ ምሳኻ እንድሕር ከይዶም ክሳዶም ይሃርሞም። ዓበይቲ ሰብኡት ይኹኑ ንኣሽቱ ይኹኑ በቃ ደኒኖም እዮም ኣሕዋትና። ወላ ሓንቲ ክትገብር ኣይትኽእልን ኢኻ ኣብዚ ዓዲ። ድንዱናት ኢና። ካብ ቀደምና ድንዱናት፣ ሕጂ ኸዓ መሊስና ብዝኸፍአ መልክዑ ተደንዲኑ ማለት እዩ። ኣብ ሓደ እንዳ ሻሂ እንድሕር ኮንካ እቲ እንዳ ሻሂ ዘሎ ሕጂ እንዳ ሻሂ ገዲፎሞ እንዲዮም ሓበሻ እንዳ ሻሂ ዝወፅእ ሰብ የብልናን። ግን ኣብዚኣ ሲ ሓዊ ዘይብሉ መዓት ሰብ ኣሎ። ኣነ ንባዕለይ ዘመድ ዝኾነ ሓዊ የብለይ ገለ የብለይ ኣብ ደገ። ኣነ በይነይ ባዕለይ ሰሪሐ ዝነብር። ሕጂ እዚኣ ተዓፅየ ኣለኹ እንታይ ይገብር? ኣነ ደቀይ እንታይ ንግበር ናበይ ንኸይድ? ወላ ዲሊቨር ጌርካ ከይትበልዕ ማለት እዩ። ሕጂ በቃ እንታይ ድያ እታ ኮይና ዘላ መሲልኪ ፅብብ በቃ ዓቕልኻ ይጨንቀካ ኣሎ። ሕጂ ንሕና ቀንዲ ናብቲ ከምኡ ዝገብረና ንሕና ገንዘብ መፍትሒ ስለ ንጥቀመሉ ኢና። ገንዘብ መፍትሒ ንጥቀመሉ ከዓ ሰብ ስለ ፀግዒ ስለ ደይብልና። ኤምባሲ የለ፣ UN የለ። ስለዚ ንሕና ነገራትና ብገንዘብ ክንፈትሖ ንደሊ ኣለና። ኤምባሲ ናይ ኤርትራ ኤምባሲ ናይ ኤርትራ፣ ኤምባሲ ናይ ኤርትራ ነዚ ጉዳይ እዚ ዕሽሽ ኢልዎ እዩ። ወላ ሓደ በቃ ኣብ ግብፂ ኤምባሲ ኣሎ ኢልካ እዩ። ኤምባሲ ናይ ኤርትራ ቅድሚ ሕጂ ኣብዚኣ ናይ ዳባት ስለተዛረብናላ ማለት እያ ንኩሉ ብሩህ ክትኮነሉ። ኤምባሲ ናይ ኤርትራ እንድሕር ካብቲ ዓዲ ካብቲ ኤርትራ እንድሕር ስደተኛ ኮይንካ ወፂኻ በቃ ካብቲ ሃገር ከዲዕካ ስለ ዝወፅኻ ኤምባሲ ክጥበቐልካ ኣይክእልን። ኣነ እዚኣ ሽግር ኣምፅኣትለይ ነይራ እያ። ስለዚ ሕጂ ኤምባሲ ኤርትራ ኣብዚኣ ኣይተልዕልያ። ፕሬዚዳንት ኢሳያስ ኣብ ሰሙን እዚ ዝገበሮ ቃለ መሕተት ነይሩ እሞ ከመይ ረኺብካዮ? እንታይ መስለኪ ሜሉ፣ ናይ ፕሬዚደንት ኢሳያስ ቃለ መሕተት ሓደ ሓደ ግዜ ንፕሬዚደንት ኢሳያስ ኣታ እናበልኹ ኣድሬስ ክገብሮ ከለኹስ ዝዳፈር ዘለኹ ይመስለኒ። I think ወዲ 80 ዓመት ግዛዕ ዝኾኑ ብሓጓኻ ስራሕ ኮይኑ እኳ ክዝንጥሎም ከለኻስ ይደፍር ዶ ይህሉ ግዛዕ። ሕዚ ወላዲኻ ሲ ብሓጎይ ዝኣክል ሰብኣይ ልምዲ ኮይኑካ መራሒ ትም ስለ ዘይበሃል እዩ እምበር፣ ከይረግመካ እውን ትፈርሕ ኢኻ። ማለት፣ ናይ ፈጣሪ ናይ ኢሳያስ መርገም ይሰምዕ ዶ ይሰምዕ ንካልእ ነገር ኮይኑ፣ መርገም ወላዲ ዝተዘይቀተለ ይዕነኒ ስለ ዝበሃል፣ ኢሳያስ ዕንኒ እናበለ ከየዕንኒ ዝብል ስግኣት ኣለኒ። ናይ ኢሳያስ ኢንተርቪው እናሰማዕኩዎ፣ ሕዚ ሰነፍ፣ ነዳይ፣ ፈራሕ፣ ስሱዕ ግዛዕ ዝብሉ ናይ ትግርኛ ቮካብላሪስ ተዳልዩሎም መፅዩ። ሕዚ ነቶም ደገፍቱ ወይ ኢሳያስ ሓያል ዝመስሎም ናተይ ብፆት እውን ክህልዉ ይኽእሉ እዮም። እናበልዎ እናንሸራሸርዎ ቀንዮም። ደሓር ኢሳያስ ሰነፍ ክብል ከሎ ክሰምዕ ከለኻ ናይ ሓቂ ናይ ግዛዕ ዝበሃል ኣድራሻኡ ጠፋእካ። ኢሳያስ ኤርትራ ትኣክል ካብ ሳውዝ ኣፍሪቃ ቀፂላ ካልኣይቲ ብኢንዳስትሪ ዝነበረት ከተማ፣ ቅድሚ 70 80 ዓመት ዝተሃነፀት ከተማ፣ ሕዚ ከይድኺ ቅድሚ 80 ዓመት ኣስመራ ዝፈልጣ ሰብ ተመሊሱ ተዝኸይድ፣ ተን ካፈን፣ ተን ባራት ኩለን ኣብኣ ኣለዋ። ተን ጽርግያ ሰኔን ብዙ ዝተቐየረ ነገር የብሉን። ሕዚ ቃል ኪዳን ምስ ድኽነት ቃል ኪዳን እንተዘይኣሲርካ፣ ኣብ 30ን ገለን ዓመት ሓንቲ ጽርግያ እኳ ምስራሕ ኣይኣበካን። ኢሳያስ ሰነፍ ክብል ከሎ ሜታፎሪካል እዩ ዝመስለካ፣ ሓቂ ይመስለካ። ደሓር፣ ብዙሕ ውቃበ ዘለዎም መራሕቲ ኣለዉ መስለኒ። ገሊኡ ብልጭልጭ ዝፈቱ መራሒ ይህሉ፣ ገሊኡ ናይ ጸይቂ ቪድዮ እናረኣየ ዝውዕል መራሒ ይህሉ። ናብ ዝርዝር ክኣቱ ኣይደልን። ገሊኡ ከዓ ከም ኢሳያስ ዝበለ ውቃብኡ ልምዓት ዘይፍተወሉ፣ ውቃብኡ ልምዓት፣ ዕብየት ግዛዕ ዝበሃል ዘይፍተወሉ፣ ምስ ድኽነት ዝቆረበ ዝመስለካ መራሒ እውን ትረክብ ከም ኢሳያስ ዓይነት። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኣኹም ሳት ሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።